ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም፣ መደባት ሲነማ ሰመረ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ቀኒኹም? ሰላምን ቅሳነትን እናተመነና ንሎሚ እምበኣር መበል 17 ክፋል ሓቀኛ ዛንታ ኣነን ንሳን ሒዝናልኩም ቀሪብና ኣሎና። ከም ወትሩ ኮመንት፣ ሼር፣ ላይክ፣ ኮም ሳብስክራይብ ምግባር ኣይትረስዑ እናበልና ኣብ ዝሓለፈ መበል 16 ክፋል ሓቀኛ ዛንታ ኣነን ንሳን ሉላ ንዳንኤል ረኺባ ንሰሚራ እንታይ ከም ዝበላ ከም ዝሓተተቶን ኩነታት ሰሚራ ከም ዘዕለለቶን ዳንኤል ንሰሚራ ረኺቡ ብዛዕባ እቲ ምስ ሉላ ዝሓሰብዎ ጸወታ ከም ዝነገራን ንሳ እውን ኣዝያ ከም ዝሓረቐትን ገዲፋቶ እውን ናብ ቤታ ከም ዝኸደትን ኢና ተኸታቲልና ነይርና። መበል 17 ክፋል ሓቀኛ ዛንታ ኣነን ንሳን ተኸታተሉ። ሉላ መሓዛይ፣ ኣማኒተይ ጸግዒ ኢለ ኣሚነክስ ጎዲእክኒ። በቃ እዚ እዩ እምነተይ። ክንዲ ደበሰይ ድዩ ዝጸወታ? እምነተይሲ ብጸወታ ክትካእ። ኣቲ ሉላ፣ ማዕረ ክንድዚ ዲኺ ጨካን? ሉላ፣ ከምዚ ይሓይሽ? ኣዒንታ ንብዓት ተሓለቡ። መንፈሳ ከም ማዕበል ዝኣተዎ ባሕሪ ተገማጠለ። ዝተዘራረገ ቃላታ መሳርዖም ስሒቶም ተዘናበሉ። ኣይደሓንክን ዲኺ ሰሚራ? ሉላ ጋን ኮና። ሃንደበት ከም በርቂ ዝዘነባ ውርደት ድዩ ካልእ ክርዳእ ዘይከኣለ ስምዒት ንመንፈሳ ከም ዘራጊቶ ኣልባቡ ጥፋሉ። ብተምሳል መንደራጋሕ ዝዘነባ ካዕቦ ዘረባ ምርድኡ ክሳብ ትስእን እያ ኣዕለቢጣ። ተቐይመልኪ፣ ኣይተጸበኹኹን። ዘረባዕባዕ በለት። ርግኣት ዝሰኣነ ልባ ሰብ ዘለዎ ኣይመስልን። ብሕርቃን ክትነድድ ደለየት። ተግባራት መሓዛኣ ድሕሪ መጋረጃ ከይህልዎ ክሳብ ትጥርጥር ድማ ኾነት። እምነት እዚ ድዩ ትርጉሙ ሉላ? ንእምነተይ ጓኒኽስ ንጸወታ ኣሚንኪ ከዲዕክኒ? ንብዓታ ካብ ኣዒንታ ዘይኮነስ ካብ ዒላ ዝፈልፈሎ መሰሉ። ንብዓታ ልክዕ ከምቲ ድላዩ ዝሰኣነ ሰብ ዝመሳሰል ስምዒት ነበሮ። ሉላ፣ እምነትናስ ንጸወታ ኣሕሊፍኪ ሂብክያ? ትርጉም ምስጢር እዚ ድዩ ትርጉሙ? ሕቶኣ ቀሊል ኣይነበረን። ከም ዝገረማ ርእሳ ነቕኒቓ ንዝነበረኦ ናሕሲ ቤተን ጠመተት። ትማል ትማል ድሕሪ ምስ ዝተላለኸየ ሰብ ተሻሪኽክስ ጠሊምክኒ? ምስ ንብዓታ ኣብ ምቅላስ ኣተወት። ሓንሳብ ንውሽጣ ዝዘርግ ስማዕ ገና ንመንፈሳን ሕልናኣን የሽከርክሮም ነበረ። ዘረባኣ ቀስትን ኲናትን ዝመሳሰል ሓይሊ ነይርዎ። እንታይ? ዝሰማዓቶ ንዓኣ ርዱእ ስለ ዝነበረ ኪኖ ስንባደ ትብሎ ኣይነበራን። ሰቲረዮ እናበለት ትሕበነሉ ዝነበረት ምስጢር ደድሕሪኣ ሳጊሙ ቀዲምዋ ኣብ ኣእዛን መሓዛኣ ምጽንሑ ኣብ መንቀራቕሮ ዝኾነ ሓሳባት እዩ መሪሕዋ። ዋዕዋዕ ስለ ዝጸለአት ብሰላም ክትፈላለ ስለ ዝመደበት ንግዚኡ ግልል በለትላ። ኣብቲ ጸላም ምሸት ኣብታ ከም መደቀሲ ዝተዋህበቶም ክፍሊ ኮይኖም መደቦም ኣብ ምስልሳል ተጸሚዶም ነበሩ። ዝቀባበሉሉ ዝነበሩ ዕላላት ዋሕዚ ስለ ዝነበሮ ንመንፈስ ነፍሲ ወከፎም ደስታ ከም ዝሕንገጡ ገበሮም። ኣብቲ ከባቢ ብዘይካቲ ከም ነጎዳ ዘንጎድጉድ ሰሓቕን ጸወታን ካልእ ዝስማዕ ድምጺ ኣይነበረን። ጽምዋ እቲ ጸላም እውን በቲ ዝነበረ ዋዕዋዕታ ሰላሙ ተዘሪጉ ነበረ። እታ ጉጅለ ብመሰረት ዝተረዳድእሉ መደብ እያ ተኣኻኺባ ዝነበረት። ዓርቢ 1 ሚያዝያ ሰዓት 9 ናይ ምሸት እዩ። ኩሎም ኣባላት ንዝተዳለወ ሽሻይ ብምቕራብ ተውዛሕዛሕ በሉ። ገዛ ብሓጎስ ወጃዕ እናበለት ውራይ ኣኼባኣ ኣብ ምስራዕ ነበረት። ተረኛ ምፍላሕ ቡን እውን ኣብ ዓወት ስለ ዝነበረት ጀበና ሰኽቲቱ ከንበድብድ ተራእየ። ምንብድባድ ዝበዝሓ ጀበና ረዳኣ ከም ዝሰኣነት ገንፊላ ሰማይ ክትትንክፍ ዝተረፋ ኣይነበረን። ሕጊ ተፈጥሮ ዘይሰድድ ግዲ ኮይንዋስ ደጊማ ናብ ፋርኔሎ ሽሻያ ተፈአት። ሰርዚ ድማ በኾኽ ዝብል ትኪ ቅድሚ ኣወል ከም ዝምዑግ ገበረት። ወዲእካና እምበር? እዋእ እዚ ወዲ፣ ኣፋልማይካ እምበር ተጠላቒኻ? ብቐደሙ ኸማን እዛ ቡን እኳ ዛህርኻ ኣይኮነትን ዓወት ዓርከይ። ኣቃጨጨ ሲራክ። ንዓወት ኣስትየና እምበር ዕጠንና ከም ዘይበልዎ ከረድኦ ዝደለየ ይመስል። ዓቕልባ ሲራክ? በሎ ዝተጸየቐት ጀበንኡ እናሓጸበ። ንፈለማ እዋን ዘፍልሓ ቡን ካብ ዓይኒ ጉጅልኡ ኣየናገፈቶን። ብርዱእ ሕርቃን ተለልዩ እኳ እንተነበረ፣ ካብኡ ኣይሕለፉ ብዝብል ኒሕ ተገዚኡ ነበረ። እንታይ ኣሎ ሓድሽ ወይ ውዑይ ዜና? ብሬኪንግ ኒውስ ድዮም ዝብሉ ጸዓዱ? ኣዒንቱ ንደበና ጉንቦት ብዝመሳሰል ኣገባብ ሓሓሊፉ ኣማዕደወን። ህንጡይነት ዝዓብለሎ ስምዒት እዩ ጸርዩ ነይሩ። ንዓይ ዘይተራእየኒ ንዓኹም ክረኣየኩም ስለ ዝኽእል ሃየ ንመያየጠሉ እየ ዝብል ዘለኹ። ንሰብ መስትያቱ ሰብ ስለ ዝኾነ ዘዝተራእየና ጉዳይ ኣብዚ ነውርዶ። ዘረብኡ ወሰኸ። ዓወት ከም መራሕታ ጉጅለ መጠን መበገሲ ሓሳባት ኣእንጊዱ ኣስቀጠ። ውዑይ ዜና ደኣ መሊኡስ ፈሲሱ ኸማን። ኢሳያስ ከም ቀደሙ ህወኽ ስምዒት ዓብለሎ። ንተራ ይኹን ዓቢ ነገር ኣካቢድካ ናይ ምርኣይ ልምዲ ኣለዎ። እዛ ወዲ ምስዛ ጓል ከም ዝተኻሰሙ በጺሐዮ ኣለኹ። ተታዕነነ ኢሳያስ። መንፊት ዝኾነት መልሓሱ ዝሰምዐቶ ናይ ምዕቃብ ባህሪ የብላን። ብምንታይ ደኣ ተባኢሶም ወደይ? ጀበንኡ ድሕሪ ምውራድ ከም ዘይፈለጠ ኮይኑ ቀረበ ዓወት። ከም ዘይፈለጠ ኾንካ ናይ ምቕራብ ክእለቱ፣ ሕልፊ ኣካይድኡ ኣብ ነብሱ ዝለዓለ ቦታ ኣለዎ። እንድዕሉ ይዓኸ? ኣእዳዉ ነጺጉ መረርኡ ገለጸ ኢሳያስ። ዕጋበት ዘይብሉ ስምዒት ጸይሩ ቀልባዕባዕ በለ። ኣንታ እቲ ዝሓከያ ናይ ፍቕሪ ጉዳይ ትዝክርዎ እንዲኹም? ኣዒንቱ ናብ ኣዕሩኽቱ ጸመደን። እወ ንዝክሮ። ብሓደ ቃና መለሱ። ንነገራት ካብ ልክዖም ንላዕሊ ናይ ምጉጥጣይ ጭርሖ ኣብታ ጉጅለ ጸዲቑ ናብ ምጉልዕላዕ ገጹ ዓብዪ ነበረ። ጸወታ ኮይኑ ጸኒሑ ኢሎሞ። ብጸወታ ኣምሲሉ ክውንና ከም ዝሓሰበ እዩ ዝውረ ዘሎ። ያ ጀምዓ ኣይትኣምኑን? ስንፈቱ ሒዙ ትም ከይብልሲ ተረከስ ኢልዎ እኳ እዩ ባዕሉ ብቂድ ማእተል ኣፋሊፉ ኢሎሞ። ዝሰምዖ እሪ ቁጽር ኣቢሉ ኣብ ባይቶ ጉጅልኡ ኣፍሰሶ። እዋይ ሓወይ! ሲራክ ርእሱ ሒዙ ገጹ ጸዋወገ። ኢድ ከፈንጂ ባዕሉ ንነብሱ ሃንደሳ ኣዋፊርላ? ኣቢሉ ኣቢሉ እምበኣር ኣብ ሰልሚ ደኺልዋ። ምስኪናይ፣ ዘምዘሚኡ ዘራሪጋ መሓባ ንመሓባ ጌራቶ እዛ ከይድስ። ንዳንኤል ክድንግጸሉ እንከሎ፣ ንሰሚራ ኸኣ ኣብ ዘየላትሉ ተሳሃላ። ካልእከ? በለ ቡን ቀዲሑ እናቐበለ። ገና ሸውሃቱ ክዓግበሉ ኣይከኣለን። ጉዳይ ኣኼብኦም ኣብ ሓደ ሰብ እናተመላለሰት ተሓጺራ ክትዛዘም ዕጋበት ዝህቦ ኣይኮነን። ኣብዚኣ ዓወት። ኣእዳዉ ኣወጣወጠ ኢሳያስ። ሓንሳብ ዝመዓጓ ቡን ግዲ መቂራቶ ፊትፊት በላ። ሕራይ ቀጽል። ዕድል ተዋህቦ። ፈለማ ጥዑም ቡን ዓወት። ዘይተርፍ ዝበሎ ገበረ። ጥዑም ይሃብካ፣ ህድእ ኢሉ መለሰሉ። ኣነ ዝብሎ ነገር እንተ ደኣ ኣሎ፣ ኣብ ልዕለኻን ኣብ ልዕሊ ሲራክን ቅሬታ ኣለኒ። ብልቢ እየ ዝብለኩም፣ ብኣኹም ስክፍታ ኣለኒ። ኣርእስቲ ቀየረ። ዘለዎ ስክፍታ ኣብ ገጹ ጎሊሑ ይረአ ነበረ። ኣነ ደኣ እንታይ ዶ ጉዲለ? ሕቶኡ ካብ ስንባደ ዝነቐለ እዩ ነይሩ። ዝወሓዘ ሕቶ ዘይተጸበዮ ብምንባሩ ክደናገርን መንፈሱ ክሃድሞን ግድን ነበረ። ባዕልኻ ሓረሙ ክንምስግ ኣተባቢዕካ ክንስኻ፣ ንስኻ ግና ክሳብ ሕጂ ኣይሓዝካን። ሲራክ እውን ንሃና ከም ተምጽኣ ተመባጺዕካ ክንስኻ፣ ክሳብ ሎሚ ግና ፍረ ኣይረኣናልካን። ስምዑኒ እስከ፣ ራሄል ደኣ እሞ ንበይና እንታይ ክትገብር ትጽበይዋ ኣለኹም? ጸወታ ክዓቢ እንተ ደኣ ኮይኑ እኮ ግድን እዘን ዝተባህላ ሓረሙ ክጅይባ ኣለወን። ኣይመስለኩምን? መልሲ ደልዩ ኣዒንቱ ዘረን። ኣብቲ ዝተበገሰ ጸወታ ንበይኑ ግዳይ ክኸውን ፍታው ኣይነበሮን። ኦው! ሲራክ መኸኽ በለ። እዚኣ ጉድለትና ስለ ዝኾነት ኣነ ብወገነይ ተቐቢለያ ኣለኹ። ጌግኡ ተቐበለ ሲራክ። እንተ ዓወት ግና ቃል እኳ ከየምለቐ ኣስቂጡ ይከታተል ነበረ። እንካ እንዶ ግዳ ድገመና፣ በለ ኢሳያስ ንስምዒታት ኣዕሩኽቱ መህድእ ዝኸውን ዘረባ ስለ ዝረኸበ። ዳንኤል፣ እዚ እምነተይ በቃ ከምዚ ኢኻ? ስምዒታ ከም እሾኽ ዳንዴር ኮይኑ ወግኣ። ኣብ ርእሰይ ዝነበራ እምነት ኣብቲ እዋን ንእምነታ ዝኸድዖ ኮይኑ ስለ ዝተሰምዓ፣ ከምታ ዝቐረበትኒ ንኽትርሕቀኒ ዘሰክፍ ነበረ። ንምንታይ ግና ጸወታ ምዃኑ ነጊርካያ? እንታይ ድዩ ነይሩ መደብና? ንዝመጸ እንተታት ክቕበሎ እየ ዶ ኣይበልካንን? ብነድሪ ተወተፈትኒ። ኣይ ሰሙን ኣይ ሳልስቲ ንዝተመባጻዕኩሉ ጉዳይ ኣብ ዕላምኡ ከየብጻሕኩ ብምንዛዘይ ካብ ጥልመት ፈልያ ኣይረኣየቶን። ሉላ፣ ብጸወታ ዘይኮነ በቲ ሓቀኛ ስምዒተይ ከፍቅራ ስለ ዝደለኹ እየ እቲ ሓቂ ነጊረያ። ወሰን ወሰን ምባል ዘናብር ኮይኑ ኣይተሰምዓንን። ህይወት ብዘይ ቅንዕና መሰረት ከም ዘይብላ ንኸረድኣ ዝወሰድክዎ በይናዊ ውሳኔ እዩ። ርቡሽ መንፈሰይ ንነብሰይ ተቖጻጸሮ። ዳንኤል፣ ተሃዊኽካ። ዘንግር ኣይነበረካን። ግዜ ንኹሉ ነገር መፍትሒ ስለ ዝኾነ፣ እዋኑ ምስ ኣኸለ ምሰማዓቶ። ቀልባዕባዕ ኣብዝሐት። ንሕርቃና ዝስዕር ርጉእ መንፈስ ኣይነበራን። ተግባራተይ ምስ ምንታይ ከም እትጽብጽቦ ዝርዳእ ኣይነበረን። ኣሚና ሓጊዛትኒ ከተብቅዕ ንኽጥዕመኒ ኢለ ነክፈረግ ምባለይ ንኽብረታ ኣብ ዋጋ ዕዳጋ ዘእቱ ኮይኑ እያ ረኺባቶ። ዝያዳኻ ኣነ ከም ዝጽላእ ኣይዘከርካዮን ዳንኤል። ኣታ ወዲ፣ እንታይ ድዩ ዕላማኻ? ኣንፈታ ናባይ ጌራ ብሕቶ ወጠረትኒ። መደባታ ካብ ዕላማኣ ወጻኢ ስለ ዝኸዳ ሕጉስቲ ነበረትን። ሕርቃና ክበነላ ኣይከኣለን። ኣመዛዚነ ዘይምሕሳበይ ንምሕዝነታ ብጽልኢ ከይድምድሞ ፈርሐት። ብዘይካ እቲ ዝተባሃልናዮ ካልእ ድጉል ዕላማ የብለይን ሉላ። ከየማኸርኩኺ ብበይናዊ ስጉምተይ ተመሪሐ ጥራይ ምስጓመይ ኣይትጽልእዮ። ሃንደበት ዝተቐላቐለኒ ሓሳባት እዩ። ከረድኣ ፈተንኩ። ሉላ፣ ህይወት ኣብ ቀራና መንገዲ ተንጠልጢላ ትርከብ። ብናይ ገዛእ ምርጫኻ ትምራሕ ብሶላ ምዃና እባ ኣይትረስዒ። ሉሊ፣ ሓደ ዕድል ማዕጾ ክዕጸወካ እንከሎ፣ ካልኦት ብርክት ዝበሉ ማዕጾታት ዕድል ከም ዝኽፈቱልካ ስለ ዝተረዳእኩ እየ ከምኡ ገይረ። ጸገማተይ ኣብ ህይወተይ እንታይ ይካየድ ከም ዘሎ ስለ ዝነገረኒ፣ በቃ፣ ንቑስለይ ናብ ጥበብ ክቕይሮ ወሲነ ኣለኹ። ሃንደበታዊ ውሳነይ ተጎዳኢ ዘይምዃኑ ከረድኣ ፈተንኩ። ሉላ፣ ንገዛእ ርእሰይ ተቐቢለን ኣፍቂረያን ስለ ዘለኹ፣ ብጽቡቕን ሕማቕን ነገራት ካብ ጌጋ ውሳኔታት ከድሕኑኒ ይኽእሉ እዮም ዝብል ግምት ስለ ዝሓዝኩን፣ ሰባት ኣብ ምቕባል ዝሰንፍ ኣይመስለንን። ብመንጽሩ ድማ ጥዕንኡ ዝሓለወ ዝምድና ክምስርት ስለ ዝሓለንኩ እየ ብግልጺ ነጊረያ። ሓሳባተይ ብድብድቡ ጸወኹላ። ንሱስ ሕራይ፣ ከም ሻሙ ክቕበለካ ክፍትን እየ። ካልእ ዝገደደ ድማ ዓርከይ ኢልካ ትዛረብ ኣለኻ ሰሚዐ። ጥርጣሬኣ በሪኹ ነበረ። ድርዱር ዛዕባታት ኣብ ኣእምሮኣ ዓሪዶም ነበሩ። እንታይ? ንመላእ ኣካላተይ ዝወርር ስንባደ ተቖጻጸረኒ።